سلام كمي تصنحوا كورات تقاتلتي نزي ساعة زحرنا يوم حصرتن اواناون زولنا يوم زيناتات إجنالكم مطينا لنا نخط كاتلنا دما نعدم فلما كأندنا توتاتو إرترات شعاتي سلاسان حموشان استسني عزيو معول ترى درون ترى نفرت المسائل أما سار حيل أيار المكان يدزم بمسنبار وتدروا عقما خمسة قول وتزم الكزو صحابريتان منغسي إثيوبيا بسم لمعت بزويلاو زور دزل قفعتات بعالم جمرنيا تواهيل تخيس خمزلن ترامب تزو وترى سقمتات كسحبي قدد كمزلن كابير تران تقرأين تسمع زي حقوس حواري هذا ملكة نزولن كالتنا لونا كسكامو دا تحاوركم بمصنع نزا channel سبسكرايب لايك شير مقاك جمروا بخير نعدمكم دعم سريع سودان حدش منقس نموق وام اوجو دعم سريع عالم زل على قلولاو دسعوا وقع حد سودان خلت عمته زمولالو نسراوي سودان تصارن منقستي خمسه قوم فريطو عزاز دعم سريع محمد حمدان داغول حمدتي اتوجل سودان اتونكو حقنيا مص يفطر الليلو اذا اواجي زوصه خلاي عمز تمام ግጭት ንምዝካር ኣብ ለንደን ዓውዩ ዋዕላ ኣብ ዝካየደሉ ዘለዋን እዩ ጸሓፉ ጉዳያት ወጻኢ ብሪጣንያ ዳቪድ ላሚ ከዓ ናብ ሰላም ዝወስድ መንገዲ ክህሉ ጸዊዑ ኣብ ሱዳን ውግእ ዝቕጽል ዘሎ ኮይኑ ሰራዊት ካብ ኣፋሽር ወጻኢ ኣብ ዝርከቡ ማዓስከራት دعم سريع ببومباتات كم زداو دحر مغلاصو اما يتشح سبات كم معسكر سدتنياتات زمزم كهرمو تجديدم يوم محمد حمدان داغالو دعم سريع هاجر بحق انبر بولق سويت محدرن هاجر دما خمسه هنت غليصو نحن حدنتن برعو لا يكوننا ندلي زخونه قبيله زواوي كع هيمانت اب لعل زيغنت السودان عبللا خمسه يبلون امن يول تب تليجرام زهو مغلصي وسيخو دما منغس خم تمرتن كنكن طعنان زامسله قدس تغلغلتات دعم سريع بزقاطرون كابታት ጥራሕ ዘይኮነስ አመላ ሀገር ክህም ምዃኑ ተማጻዊዑ ኣብዚ ቀረባዋን ብድዓም ሰሪዕ ዝተፈጸመ لعل 400 ساعات كم زتقاتل حورات هاجرات امونات منጭታት بمጥቃስ حبير እዩ እዚ ናብ ሳልሳይ ዓመት ይሰጋገር ዘሎ ኹይናት ክልቲኦም ሓይልታት ምጽናት ዓሌትን ጅምላው ጾታው ዓመት በተጠቃለለ ገበናት ኹይናት ተኻሲሶም እዮም እዚ ካብ 15 ሚያዝያ 2023 ተጀመረ ግጭት ዛግል ልዕሊ 150 ሺህ ህይወት ሰባት ከም ዝቐጸፈን ልዕሊ 12 ሚልዮን ሰባት ድማ ከም ዝተመዛወሉን ይፍለጥ ኣብ ቀረባ እዋን ርእሰ ከተማ ሰሜን ዳርፉር ዝኾነት አልፋሽር ብዝተኻየደ ውግእ ብዓሰርተታት ሸሓት ዝቑጸር ሰለማውያን ሰባት ካብ ማዓስከር ስደተኛ ዘምዘም 70 ኪሎ ሜትር ብእግሮም ተጓዒዞም ናብ ከተማ ጢዋላ ከም ዝወጽሑ ሓኻይም ብዘይደው ተባሃለ ትካል ገባር ሰናይ ሓቢሩ ብዙሓት ብማይ ጽምን ተሰኒፎም ኣብታ ከተማ ክወጽሑን ከለው ብማይ ጽም ዝሞቱ ገለ ህፃናት ምህላው ድማ ይገልጽ ሰብኣውያን ትካላት ከም ዝጸብጸብኦ ኣካባቢ አልፋሽር ዝርከቡ ግዜያውያን መዕቀቢ ማዓስከራት ኣብ ልዕሊ 700,000 ሰባት ዓፀቦ ዝመስል ኩነታት ከም ዘጋጠመ ጸጥታዊ ስጋታት ንምዕጻው ብጽርግያታት ጥቃዕ ሓገዛት ከይኣቱ ከም ዝዓንቀፍዎ ሓቢረን ብሪጣንያ ትማሊ ሰለሰው ዘካየደት ተህጉራዊ ዋዕላ ዓለም ንሱዳን ሕቑያ ከይትባ ብምጽዋዕ ንምግብን ሕክምናዊ ሓገዝ ዝውዕል ተወሳኺ $159 ሚልዮን ሓገዝ ከም ትህብ ቃላት እያ ተሓፉ ጉዳያት ወጻኢ ብሪጣንያ ዴቪድ ልሙ ብዙሓት ጉዳይ ሱዳን ተስፋ ቆሪጾም ኣለው እዚ ድማ ጌጋዩ ሓያሎ ሰለማውያን ሰባት ክሳዶም እናተቆረጸ ዕሸላ ጸወታዊ ዓመጽ እናወረደን ሰባት ኣብ ዝኾነ ቦታ ካብ ዓለም ንላዕሊ ዓፀቦና ገጠሞም እናረአና ሱቅ ኩኑ ብሞራል ጌጋዩ ሸለል ኩሎ ድማ ይንኽእል ክብል ገሊጹ እቲ ዋዕላ ንእለቱ ብቐዋምን ተኽስደው ክብል ክጽውዑን ከሎ ሕብረት ኣፍሪካ ግን እቲ ሃገር ብሰራዊት ሱዳን እንዳዕመ ሰርዕን ክትምቀል ከም ዘይፈቅድ ገሊጹ ዝፍለጥ እዩ ናብኡ ናፍቲ ዝርዝሩ ሕዚ ኣይነቱ ካሊእ ቅድሚ ናይ ኤርትራን ናይ ትግራይን ክዛረባ ዝደሊ ኩሉት ነገር እዚ ተተሓሓዘ እዩ ነገሩ ግን ክዛረባ ዝደሊ ሓደ ዩቱበራት ኣለው 5-6 ዝኾኑ ዩቱበራት ኣብ ሶሻል ሚድያ ብፍላይ ኣብ ሶሻል ሚድያ ኣብ ፌስቡክ ኮይኖም ብዙሕ ነገር ዝዛረቡ ኣለው ዝተዓሰቡ ማለት እዩ ብዓብይ ኣሕመድ ዝዕሰቡ ብንጌታቸው ረዳ ዝዕሰቡ ዝውፈሎም ብጣዕሚ ብዙሕ ገንዘብ ተበጅትሎም ዝሰርሑ ኣለው ንሳቶም ዋዒሎም ኤርትራ ከምዚ ትከውን ኣለዋ ትግራይ ከምዚ ክገብር ኣለዎ እዚ ከምዚ ኮነ ስለዝብሉ ዓተብናይና ይብሉ ባጽዕናይና ይብሉ ኣስመራናይና ይብሉ ዝተፈላለየ ነገር ዝዛረቡ ኣለው እዚኣቶም ውሕዳት እዮም ስማዕተይ እዚኣቶም ናፍቶ ዓብይ ኣርእስተ ይሻገር እየ ዘለኹ እዚኣቶም በጻብዕቲ ዝቁጸሩ 10 ንላዕሊ ዘይኾኑ እዮም ንምንታይ እዚኣ ዝዛረበላ ዘለኹ ሓደ ናይ ኤርትራ ቻናላት እውን ተጋሩ ከምዚ ይብሉ ኣለው ትግረወትሲ ተቐይሕ ባሕሪ ናይና ይብሉ ኣለው ዓሰብ ናይና ይብሉ ኣለው ባጽዕ ናይና ይብሉ ኣለው ኣስመራ ናይና ይብሉ ኣለው እናበሉ ዘቕርብዎ ስለ ዝረአኹ ኣይትጋጎዩ እየ ዝብለኩም ኣይትጋጎዩ እዚኣቶም ውሕዳት እዮም እነው እንደና ካብ ኤርትራ እውን ከሎ በጻብዕቲ ዝቁጸሩ ንምንታይ ንሳቶም ብስሩ ናታቶም ዝተዛረብዎ ስኽንደግሞ ይብልናን ንሳቶም ዝዛረብዎ ዘሎ ብዘርኣኹም ቁጽሪ አንቱም ኤርትራውያን ተጋሩኹም ኢሎም ይዛረቡ ኣለው ኢልኩም ብዘርኣኹም ቁጽሪ እንታይ ይኸውን ይስምዑ ዘይሰምዑውን ይሰምዑ ክዕሾ ዝኽእልውን ይዕሾ ንሳቶም ዝበልዎ ይደግም ስለዚ ንዚኣቶም ኢግኖር ጌርካ ከምዘይ ይረአዩ ምግባር ይምበር ንስኻትኩም እውን መሊስኩም ንሳቶም ዝበልዎ ደጊምኩም ከምዚ ይብሉ ኣለው ተጋሩ ኢልኩም ኣይተርእዩ ምክንያቱም እዚኣቶም ውሕዳት እዮም 10 ዘይመሉ እዩ እንግዲህ ይረአኹም ኣብዚኣ ሕዚ ናፍቲ ዋና ርእስተይ ከኣቱሞ ይረአኹም መሬት ተትሒዘሎ ናይ ትግራይ መሬት ኢልና ንኣምን
بناي إرترا سراويتم بناي محارة تسفحفحت وررت حيلتاتم إيو بإرترا أنفت زنيه هزمنا تايب للو سلامينا أننا بتعم صبقننا زعمت بعال هزب بدم جرنا مخبار جميرنا أننا انسسا خاب تግራይ ናብ ኤርትራ ኸይደን ይሽየጥ ኣለዋ ካብ ትግራይ ናብ ማለት ካብ ኤርትራ ናብ ትግራይ መጽኦም ይሸጡ ኣለዉ ዕዳጋኦም ወሸራር እናገበሩ ይኸዱ ኣለዉ ብጣዕሚ ጽቡቕ ሰላም ኢና ዝነና እዮም ዝብሉ ዘለዉ መምሓራ አንፈትከ ከምኡ ዝመሰለ ሰሚዕኹም ትፈልጡ የለን ንምንታይ ምኽንያቱም እቲ ህዝቢ እዚ ሓደ ህዝቢ እዩ እዚ ናይ ትግራይን ናይ ኤርትራን ህዝቢ ኣብ ክልተ ዓዲ ዘሎ ሓደ ህዝቢ እዩ ተማራዒ እኮ እዩ ክንደይ ዋሊድ ካብ ኤርትራ ናብ ትግራይ መጽን ሓዳር ዝገብር ኣለዋ ወሊድ ነፍሬን ዘሎ ኣለዋ ካብ ትግራይ እውን ተመርዒን ናብ ኤርትራ ዝኸዳን ነው ኣብቲ ዶብ ኣከባቢ ዘሎ ሁሉ ተማራዒ እዩ ሁሉ ነገር ዝገብሩ ዘሎ ሓደ ህዝቢ እዩ ምስ ኣምሓራ ግን ህዚ ዝንሄው ኣምሓራ ከምዚ ገይሮም ይደፍሩ ኣለዉ ደቅና ከምዚ ገይሮም ሽግር ይፈጥሩልና ኣለዉ ከምዚ ገይሮም ንኣና የባሩና ኣለዉ ንብረትና ይዘርፉና ኣለዉ ዝብል እምበር ጥዑይ ነገር ሰሚዕኹም ትፈልጡ የለን ስለዚ እዩቱ ህዝቢ እዚ ሓደ እንተኮይኑ ከዓመ ንኽንታይ ክተኣምር ክሰርሕ ከም ዝኽእል እንታይ ተኣምር ክሰርሕ ከም ዝኽእል ዝህዝብ እዚ ህዝቢ እዚ ሓደ ኮይኑ እንድሕር ተባሂሉ ጦርነት ዝበሃለ ይለዓልን ኣነ ንጦርነት ብሓደ ኮይኑ ተልዒሉ ይዋጋዕ ኣይኮነን ዝብል ዘለኹ ሰማዕተይ ናይ ኤርትራ ሰራዊትን ናይ ትግራይ ሰራዊትን ሓደ ኮይኑ ንማንም ይውጋዕ ኣይኮንኩን ዝብል ዘለኹ ሓደ ኢና ነና ንኤርትራ ተተነኺኡ ንትግራይ ተነኽአት ማለት እዩ ንትግራይ ተተነኺኡ ከዓመ ንኤርትራ ተነኽአት ማለት እዩ ዝብል እንድሕር ሰሚዖም ብሓደ ኮይኖም እዮም እንድሕር ተሰሚዑ ናብኡ ኣከባቢ ሰራዊት ምስዳድም ወሕደግዎ ባሕርናይና እዩ ምባል ወሕደግዎ ናብኡ ዘይሮም እውን ኣይዛረቡን ኣብ ኣዲስ ኣበባ ኮይኑ ናብ ሰሜን ገጹ ገይሩ ኣይዛረብን ዓብዪ ኣሕመድ ወይ ከዓ እቶም ናይ ኣምሓራ ኤሊት ኣይዛረቡ እቲ ህዝቢ ሓደ እዩ ዋና ነገር ምክንያቱም እቲ ህዝብና ይፈልጦ እዩ ስሕተት ዝሰርሑ ዝነበሩ ኣመራርሓ ዘለዉ ኣብ ስልጣን ዘለዉ እዮም ንሳቶም ተምሂሮም እንተስ ይቅርታ ካሕቱ እንተስ ብተፈጥሮ ክኸዱ ንሕና ግን ንዘለኣለም ነበርቲና ደቅና ዝነብሩሉ ብሓደ ዝነብሩሉ ሓደ ህዝቢ ኢና ኢሉ ስለ ዝፈልጥ እዩ እዚ ህዝቢ እዚ ብሓደ بخالي زيننا دما منجس إثيوبيا لمعت كوريدر بقطف دو كبل أمنيستي تحساسيو منجس إثيوبيا بوحدو 58 كتماتات زكايدو زل لمعت كوريدر بقطف دو كبلن أو سواء أوصلوا زلو خجمجم أمنيستي انترناشونال تحساسيو التعلم لخا وجلة تطاو سواء مسلات أو استفالي ختماتات التاجر بسنك لمعت كم منبريهم بحيل استمازولو سوات هصوص في التحقو وهوا مصويعو زخوني يخونو زيكات كم منبريهم نايمل على المسرح مسعلا وتكالات على سواء مسلات تسمع مع خون خمزلو ودما وسيخطن قيقو سابساب أمنيستي انترناشونال كم زنبال لاغتو أول مسكرم كتابة دساخ في لغتماتات وليل مقران بوحدو شمون تميت سبعا كلتن سبات كمان بريهم كم تمازاول قليسو إذا هات برو عن شوعة أبايتي استمازاول سوات زي تقلل كوينو بمئتن عسر تربعتن هتسانات عسر سلسة عرقوان بدمر مئتن عسر شمون تتخاريتي تقلل مسلم سوات قبو زر بيتا قبرن وخل كدما متنقاط هاي تواعون خاصاون يتخفلو من يول سبساب بتتطاق سواء مسلات سوات بسن كلمات كوريدر بزي كلي لحقن كالوتو حسناتاتن قاوغزون بحيلي مازاول اللو خبل دما ناقفو اتلمعات بذكايدلن كتماتات بمليونات قصر سوات كم منبريهم خيم ما زالوا بفرحين ورمه اللهم سأصابت تكالي جلس أمنيستي انترناشونال من فارق طري كسكام مودات هلكالي نايزة عمد داتات بمكيات كنا تتروع شوعة وننتي جزاوتن كل خطماتات بولي اللهم قران أمزقام قام بمجلاس كاحداك تشحن أسر تشدشان كسكام لكادي تشحن أسر شوعة باقوات أطراقز بساتلايت كم زقام قام زحبر تتكال أبتن كفل خطماتات إسران شعة هكتار تعاقو هزو زلو خافتات كم زفارة سخفلت كيلا يفل أكلتين كفل خطماتات زلو بزحب قديات بتوكلن يعتفلتن يخونن برباش حاز قصر سوات بخون كم زخيل ملكيتو أمنيستي انترناشونال ناي مجمر تاوصيت مرمرو نام منجس إثيوبيا خمز لاخن ملس خمز يرخم تصاوت فير الله أبتن كل تخفل خطماتات أمنيستي زرخو ونن تروع شوعتنا بايتي أمن بريم بحيل من العالم حدا سمون بخاوم محضرتي نزت تطوع من بارم قليسهم أبتن أستات حمشش حسابات خمز تتاسفون خمن بريم بحيل خمسة مزاولن كعرديو بخالي زيننا دما حيلتات مكل خال إيرترا أبتي زوان زمعور زلت أطاو سقات أقبنتو بمقتاو وتدراو قمانو ممعوال خمزل كبز قلت أو تدراو منشي أبتي غراو عن زمنا ونفرتو قندروناتن مسائل كمز عتقا حبيرو سراويت إيرترا زحلف خلت تعمتات عسرت نفرتو قنجتاتن شمون تمعولا دروناتن خمز عتقا زخاخر تسابساب أبتي غراو عن دما سروحي ترسيا زخونة شعاتي إسالاتان حموشن تريلا عسرت استسنية معول سارا نفرتن دروناتن مسائل كمز عتقا رقاقيسو إذا خابسو سلطان منكسنو تدراو تكالاتن
ብሳተላይት ናብ ዕዳጋ ዝቆርጹ ወራት ዝካታተል ምንጭ ሓበሬታ ኣኪቡ ዝጽጽ ወታደራዊ መረብ ሓበሬታ ከም ዝበሎ ኤርትራዊ ዝውሽጢ 3 ዓመት ወታደራዊ ዓቕማ ብምግልዋት ንምጥቃዕን ንምክልኻልን ዝውዕሉ ብርክት ዝበሉ ዘመናዊ ነጽዋራት ከም ዝወነነ ተፍሊጡ እቲ ሕጀብ ኢዳእትያቶ ዘላ 935 ስትሬላ 10 ዝፍለጥ ኣዝዩ ምዑል ሚሳኤል ከዓ ምስ መሳርሒ ሓይሊ ኣየርን መካናይድን ብምጽማድ ወታደራዊ ዓቕማ መሊሱ ክግሉት ከም ዝሕግዛት ጸብጻብ ወሲኹ ገሊጹ بخالي زينانا دما من محدار ترام يونيفرسيتي هارفارد زوعل زنبره نايل على 2 بليون دولار مولا فيدرال منغس دو كم زبلو غليصو ات كولج كا وايت هاوس قرب زرزر طلبو مصاغو صعيو دحر ساعات زوسدو زلو سغمتو يو وايت هاوس او زحلف سومن ناو يونيفرسيتي هارفارد زوسدو زرزر طلبات اوش ات يونيفرسيتي نزفتر صار سيميناوነት ንምምካት ዝተዳለወ ምቁጻር ስራሕ መቀባል ተማሃረን መስርሕን ትምህርቲን ዝግበር ለውጥ ዘጠቃለል ምዃኑ ገሊጹ ነይሩ ምክትል ፕሬዚደንት አሜሪካ ጆን ፊንስ ምስቀረጽ ብምትእሳር ምስ ዓባይ ብሪጣንያ ንግዳዊ ስምዕ ክበጽሕ ዝኽእል ጽቡቕ ዕድል ከም ዘሎ ገሊጹ ንሱት ማልሶኒ ምስ መረሮ ሓበሬታ ኤንሄ ደው ዝገብሮ ቃለ መሕተት ብርግጽ ምስ መንግስቲ ኬር ስታመር ኣዝዩ ብርትዕና ንሰርሕ ለና ክብል ገሊጹ ፕሬዚደንት ዶናልድ ትራምፕ ዳርጋ ኣብ ነፍሲ ወከፍ ሃገራት ስፍሕ ዝበለ ቀረጽ ድሕሪ ምእዋጁ ዓለማዊ ዕዳጋ ኣክስዮን ካብ 2 ሚያዝያ ጀሚሩ ልዑል ክሳራ ይገጥሞ ከም ዘሎ ይፍለጥ ፕሬዚደንት ቻይና ሺ ጂንፒንግ ቪየትናም ዓለማዊ ስርዓት ነፃ ንግዲ ንምዕቃብ ብሓደ ወገን ዝግበር ድንደና ክትቃወም ፀዊዑ እዚ ዝኸውን ዘሎ ሺ ኣብ መላእ ደቡባዊ ምብራቕ ኤስያ ቸርሚ ኢቨኒስም ዝበሃል ጉዕዞ ዝግበር ዘሎ እዋን ኮይኑ እዚ ጉዕዞ ማሌዥያን ኮምቦዲያውን ምብጻሕ ከካይድ ዝኽእሉ እዩ ፕሬዚደንት አሜሪካ ዶናልድ ትራምፕ ሺ ምስ መራሕቲ ቪየትናም ዝገበሮ ርክብ ንአሜሪካ ብኸመይ ከም ዝምዛዝ ዝምልከት ተንኮል ይልዎ ኣሎ زخبركم من زخبركم تخاتلتنا نساعة زحزناهم حبريتات نتم كتكاتلوهم صناحكم مسل نيرهم عاوز قتل بخالة حبريتات سام نراقب سلام نتمنى ببذل لكم سلام نعاكم يكون سلام